ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። መበል 14 ክፋል። እታ ካብ ፖርት ሱዳን ንኻርቱም ኣማስያ ዝተበገሰት ኣውቶቡስ ኣብ ከተማ መደኒ በጺሓ ንተፍትሽ ደው ምስ በለት፣ ረዘነ ካብቲ ዝፈርሖ ኣይወጸን። ካብ መላእ ተሳፈርቲ ናይታ ኣውቶቡስ ከኣ ንሱን ሓንቲ ኤርትራዊት መንእሰይን ብሓደ ወተሃደር ሱዳን ተኾብኪቦም ካብታ ኣውቶቡስ ክወርዱ ተቐሰቡ። ብዛዕባ እዚ እታ ጥራዝ፣ ንዓይን ነታ ጓልን ካብታ ኣውቶቡስ ኣውሪዱ ነታ ኣውቶቡስ ኣፋኒዋ። ንዓይ ፈልዩ ኣብ ጥቓ ካልእ ወተሃደር ክጸንሕ ሓበረኒ እሞ ምስታ ጓል ክዘራረብ ጀመረ። ንሳ ኸኣ ወረቐታ ከም ዘይወደቐት ከተእምኖ ጸዓረት። ግን ክትበልዖ ዝደለኻ ኣባ ጉምባሕሲ ዛግራ ትብሎ እዩ ነገሩ። ነታ መልክዐኛ ጓል ከኣ ምስ ንብዓታ ኣብታ ፍንትት ኢላ ደው ዝበለት መኪና ጸዓና። ኣነ ነዚ ምስ ረኣኹ ብሕርቃን ተወላዕኹ። ነታ መኪና ጥራይ ዝከታተል ነይረ። ንዓይ ምስ ካልእ ወተሃደር ኣተሓሒዙ ነታ መኪና ኣልዒሉ ተመርቀፈ። ናብራ ስደት ብሓቂ ምንባርካ ዘጽልእ እዩ። ብውሽጠይ እናጓሃኹን ብምረት ስደት እናስተንተንኩን ከለኹ ኸኣ እዩ እቲ ወተሃደር ኣብ ጥቕኡ ኣብ ዝነበረ ጸግዒ ፍልይ ኣቢሉ ብዛዕባ ወረቐት ማለት ተስሪሕ ከም እንደገና ዝሓተተኒ። እንታይ ከም ዝደለየ ካብቶም ንጁባይ እናረኣዩ ዘውራሕርሑ ዝነበሩ ኣዒንቱ ፈሊጠ። ናይ መንበሪ ፍቓድ ወረቐት ይኹን ገንዘብ ከም ዘይብለይ ኣግሂደ ገሊጸሉ። ሕጂ ዶ ድሓር ይኣስረኒ ኢለ እናተጸበኹ እንከለኹ ኸኣ 2 ሰዓት ሓሊፉ። ትዕግስቱ ኣወዲኤ መስለኒ ኣብ መወዳእታስ፣ "ኦ ያ ዞል፣ ሓዲኡ ግበር" በለኒ። እተን ንመግብን ኣውቶቡስን ኢለ ዝተለቃሕክወን ገንዘብ ከውጸን ተማታእኩ። ሕልናይ ግን ኣበየ። ንርእስኻ ሳንቲም ዘይብልካ ድሕረይ እንታይ ክትገብር ኢኻ? ኢለ ምስ ነብሰይ ተላዚበ ንሕቶኡ ከይመለስኩ ትም ክብል መረጽኩ። ምስ ኣቕበጽኩ ንሱ እውን ቀበጸ። ብጸርፍን ውርደትን ኣይብላዕ ኣይስላዕ ገይሩ፣ "በል ሕጂ በዛ ንኸተማ ትኣቱ ኣውቶቡስ ጌርካ ተመለስ" በለኒ። ካብ ማእሰርቲ እኳ እንተተገላገልኩ፣ ኣብታ ርእያ ዘይፈልጥ ከተማ መደኒ ምሸት ምድሪ እንታይ ከም ዝገብር ሕርብት በለኒ። ካብታ ንማእከል እቲ ከተማ ዘብጽሓትኒ ኣውቶቡስ ወሪደ፣ ነተን ዝተረፋኒ ገንዘብ ቆጸርክወን። ንመሕደሪ ንሆቴል ኣይኣኽላን እየን። ጽልምት ኢሉኒ በቲ ጎደናታት እናዞርኩ እንከለኹ ኸኣ ንሓደ ወዲ ሃገርና ዝመስል ሰብ ዝጠመትኩ። ናብኡ ቀሪበ ሰላም በልክዎ። ሓድሕድ ምስ ተላለና ድማ ጸገመይ ኣካፊለዮ። ከይሕድረካ ንባዕለይ ዝውንኖ ገዛ የብለይን። ግን ካብ ተጸገምካ ምስ ሓንቲ ሕያወይቲ ሓብትና ከላልየካ እየ። ንኸምዚ ከማኻ ዝጸገሞም ኤርትራውያን ኣጋይሽ ትቕበል እያ። እንዳ መስተ ኢልካ ከይትጸልኦ እምበር ናብኣ ክወስደካ በለኒ። ጠዋሊ እምበር እንታይ ምምራጽ ደልየሉ? እንቋዕ መሕደሪ ረኸብኩ እምበር ጸገም የለን ምስ በልክዎ መሪሑኒ ተበገሰ። ቁሩብ ተጓዒዝና ናብታ ዝበላ ገዛ በጻሕና። ይብል ረዘነ። ቅርዓት ናይታ ገዛ ገፊሕ ኮይኑ፣ መሬት ምስ ምምሳዩ ዳርጋ ኩሉ እቲ ኣብ ውሽጣ ዝነበረ ሰብ ኣብ መስተ ተኣሊኹ እዩ ጸኒሕዎ ንረዘነ። ብርክት ዝበለ መናብርን ጣዋሉን ተዘርጊሑ፣ ዓማዊል እታ ገዛ ኣብ ምውቕውቕ ዝበለ ሃዋሁ እዮም ነይሮም። ረዘነ ነዝን ካልእን እናተዓዘበ እንከሎ ኸኣ እዩ እቲ ሒዝዎ ዝመጸ ኤርትራዊ መንእሰይ ንረዘነ ኣብቲ ቅርዓት ገዲፉ ንውሽጢ ብምእታው ምስ ሓንቲ ቀያሕ ረጓድ ዕድመ ድፍእ ዘበለት ሰበይቲ ክዘራረብ ጀመረ። እንታይ ከም ዝበላ ኣይሰማዕክዎን። ምስቲ ዋዕዋዕታ ናይ ዓማዊል ሕሹኽ ክብላ እየ ብማዕዶ ርእየዮ። ብኢዱ ናባይ ገጹ ምስ ኣመልከተላ ኸኣ ከምዛ ነዊሕ እዋን እትፈልጠኒ ኮይና ብብሩህ ገጽ ቀሪባትኒ። እቲ ተጻዒኑኒ ዝነበረ ጸቕጢ በቀራርባኣ ጥራይ ቅንጥጥ ኢሉለይ። ኣነ እውን ቀሪበ ሰላም ቢለያ። ንሓንቲ ካብ ሰራሕተኛታታ ጸዊዓ ናብ ውሽጢ እቲ መሽጎራጉር ዝበዝሖ ክፋል ናይቲ ቅርዓት ሓበረታ። እታ ሰራሕተኛ ሒዛትኒ ናብ ሓንቲ ካብተን ተር ዝበላ ክፍልታት ኣእተወትኒ። ኣብታ ጨና መናን ዕጣን ወዲ ዕጣንን እትሽትት ክፍሊ ኣትየ፣ ሳንጣይ ኣብ ንእሽቶ ጣውላ ኣንቢረ፣ ኣብ ልዕሊ እታ ንእስ ዝበለት ዓራት ኮፍ በልኩ። ኣይጸንሐትን፣ እታ ሰራሕተኛ ድራር ሒዛ ተመልሰት እሞ፣ "በል ተደሪርካ ዕርፍ" ኢላትኒ ግልብጥ በለት። ይብል ረዘነ። ረዘነ ብሕያውነት እታ ኤርትራዊት ኣደ እናተገረመ ንዝተቐረበሉ ድራር ግርም ገይሩ ደሰቖ። ንኸዕርፍ ከኣ ኣብቲ ዓራት ብጎቦ ኾነ። በዝን በትን ዝወረረ ዘይተኣደነ ሓሳብ ሓቢርዎ ናብቲ ዓራት ግዲ ደይቡ ግን ድቃስ ኣበዮ። ኣብ መትሓዚ ዘይብሉ ሓሳብ እናሓንበሰ እንከሎ ኸኣ እዩ ብሸነኽ መስኮት ናይቲ ክፍሊ ዋዕዋዕ ዝብል ድምጺ ዝሰምዐ። እንታይ ተረኺቡ ኢሉ ማዕጾ ከፊቱ ቅልቅል እንተበለ፣ እቲ ነገር ኪኖ ዋዕዋዕ ናብ ታዕታዕ ዓሪጉ፣ በቲ ሰድያ ይድርበ፣ በቲ ኸኣ ካልእ ጥርሙስ ይውርወር፣ እምባጋሮ ተተኺሉ ጸንሖም። ብዛዕባ እዚ ዘይተሓስበ ድራማ እዚ እታ ጥራዝ፣ ብመስተ ዝጸገቡ ኣጋብዝ እዮም ሓውን ሓሰርን ኣእትይዎም። ካብቶም ዝሰኸሩ ሓደ ንሓደ ሱዳናዊ ብኻራ ገይሩ ወጊእዎ ዓዕ ይብል ነይሩ። ብደቂ ኣንስትዮ እዮም ተባኢሶም። ኣውያትን ዕግርግርን ዝሰምዑ ወተሃደራት እናጎዩ መጺኦም ነታ ገዛ ከቢቦማ። ንኹሉ እቲ ኣብታ ገዛ ዝነበረ ሰብ ከኣ ኣኻኺቦም ናብ ቤት ማእሰርቲ ወሲዶሞ። ኣነ እውን ኣይ ብእግረይ ኣይ ብኢደይ ምስኦም ተለኪመ። መዕረፊ ገዛ ረኺበ እናበልኩ ኣብ ቤት ማእሰርቲ ተዳጒነ ሓዲረ። ኣብ ተካል ብዕራይ ውዒልካስ ኣብ ተካል ሰበይቲ ኮነ ነገራቱ። ነቲ ዝመረረ ናብራ መረረ ብምውሳኽ ኮይኑኒ ኣዝየ ተበሳጭየ ትብል። ረዘነ ኣብታ ዝተዳጎነላ ቤት ማእሰርቲ ምስ ሓደረ፣ ንጽባሒቱ ብኡ ንብኡ ጉዳዩ ተራእዩ ዘፋንዎ ኣካል ኣይነበረን። በቲ ወረቐት መንበሪ የብሉን፣ በቲ ገንዘብ የብሉን። ምስ ዕድሉ ከማርር ጥራይ ዝተፈጥረ ኮይኑ ክሳብ ዝስምዖ፣ ኣንታ ኣምላኽ ክብል ደኣ ተጣርዐ። ዳርጋ ኩሎም እቶም ምሳይ ዝተኣስሩ፣ እንተስ ብዋሕስ እንተስ ብጉቦ፣ ሓደ ድሕሪ ሓደ ንጽባሒቱ ክወጹ እንከለዉ፣ ኣነ ግን ንበይነይ ተሪፈ። በቃ ሓዲኡ ግበሩ እናበልኩ፣ ደጋጊመ እናተኸራኸርኩ ጦቕ መሰበልክዎም፣ ኣብ ታሽዓይ መዓልተይ ከም ኣመሎም ጸራሪፎም ኣፋንዮምኒ ይብል ረዘነ። ረዘነ ነታ ብቐርና ዝተቐበለቶ ከተማ መደኒ ኣመና ጸልኣ። ኣብኣ ክጸንሕ ከም ዘይብሉ ብምውሳን ከኣ፣ በታ ካብ ቤት ማእሰርቲ ዝተለቐቐላ ዕለት ዝገበረ ገይሩ ካብታ ከተማ ወጺኡ ክሓድር ተበገሰ። ብኣውቶቡስ ምኻድ ከም ዘየዋጽእ ስለ ዝፈለጥኩ፣ ናብተን ናይ ጽዕነት መካይን ማለት ዜታው ዝርከባሉ ቦታ እየ ከይደ። ኣብኡ ቁሩብ ጠጠው ጠጠው ክብል ረፊዱ። ዕድል ገይረ ከኣ ሓደ ኤርትራዊ ኣውቲስታ ረኺበ። ሕያዋይ ሰብ እዩ። ጸገመይ ኣካፊለዮ። ጸገም የለን፣ ናበይ ኢኻ ትኸይድ ኢሉኒ። ምስ ሓበርክዎ ብዘይ ገለ ጸገም ክሳብ ካርቱም ተማሊኡኒ ይዝክር ረዘነ። ካርቱም ምስ ኩሉንትንኣ ከማኣ ኢላ ጸኒሓቶ። ንሱ እውን ኪኖቲ ዝወረደ ከልበትበትን ስቓይን ዝወሰኾ ነገር ኣይነበሮን። ከም ቀደሙ ብዘይ ተስሪሕ፣ ንቕድሚኡ ብዘይ ውሕስነት ዝጓዓዝ ስደተኛ እዩ። ጉዕዞን ማእሰርትን ዝበራረይሉ መንእሰይ። ረዘነ ካብታ ዜታው ወሪዱ ብቐጥታ ናብቲ ኣዕሩኽቱ ዝርከብዎ ቦታ እዩ ኣምሪሑ። ንበዓል መንግስተኣብ ዝርከቦም ኣዕሩኽቱ ከናድዮም ፈተነ። ዝያዳ ካልኦት ንሃለዋት መንግስተኣብ እኳ እንተሓተተ፣ ሓንቲ ዜታው ሒዙ ካብ ከሰላ ናብ ገዳርፍ ይሰርሕ ከም ዘሎ ተነግሮ። ናብቲ መንግስተኣብ ዓርኩ ዘለዎ ከባቢ ካብ ምኻድ፣ በታ ዘጥረያ ሞያ ኣውቲስትነትን ኦፐሬተር ዓበይቲ መካይንን ኮይኑ ክሰርሕ ብምውሳን ከኣ፣ ህይወቱ ዝመርሓሉ ስራሕ ብመገዲ ኣዕሩኽቱ ከጣይቕ ጀመረ። ሕጂ እውን ምትብባዕን ምትሕግጋዝን ኣዕሩኽቱ ከም ዘይተፈለዩ ረዘነ ዝገልጽ። ንስኻ ግን ኣይትሰምዕን ኢኻ። በቲ ዘለካ ክእለት ርግእ ኢልካ ክትሰርሕ ፈትን። እዛ ንወጻኢ ምባል ኔው ዘይትብላ እናበሉ መኺሮምኒ። ኣብ ዝሓጸረ ግዜ እውን ደሓን ክፍሊት ዘለዎ ስራሕ ረኺበ። ዳርጋ ሓደ ዓመት ይኸውን ጽቡቕ ሰሪሐ። ቁሩብ ገንዘብ እውን ኣዋህሊለ። ውሕስነት ግን የለን። ተኣማሚነ ስርሐይ ይኹን መነባብሮይ ክመርሕ ኣይከኣልኩን። ኩሉ ግዜ ሽቕርራይ፣ ኩሉ ግዜ ስክፍታ ኣናዊጹኒ። ተስሪሕ እንተዘይብልካ፣ ስራሕ ውዒልካ ናብ መዕቆቢኻ ክትበጽሕ ዘለካ ዕድል ምህሙን ዝኾነሉ ግዜ እናበዝሐ መጺኡ። ሽዑ መሊሰ ስደት ብስደቱ ካብ ሱዳን ወጻኢ ወጻኢ ይሕሸኒ ክብል ጀሚረ። ኣዕሩኽተይ ዓቕሊ ክገብር ይምዕዱኒ፣ ኣነ ኸኣ ኣካትዖም እሞ ላሕ ተባሂልና። ሓደ ንግሆ ኸኣ ነተን ስራሕ ሓግየ ዘጠራቐምኩወን ገንዘበይን ሳንጣይን ኣልዒለ ብሓንቲ ዜታው ተሳፊረ ናብ ፖርት ሱዳን ወሪደ። በለት ጥራዝ ረዘነ። ስለምንታይ ምኽሪ ብጾትካ ሰሚዕካ ዘይትረግእ ምባለይ ኣይተረፈን። ረዘነ ዘስፈሮ መልሲ ሓጺርን ንጹርን እዩ። እታ ሓንሳብ ኣብ ልበይ ምስ ሰፈረት መዕለቢ ዘይረኸበት ሕቶ ወጻኢ ብምሉእ ሓይላ ንኣእምሮይ ገዚኣቶ ነበረት። ፈትን ሓዲኡ ኣሎ፣ ወይ ትዕወት ወይ ከኣ ዝብል እዩ ነይሩ እቲ መልሲ። ኣብ ወርሒ ግንቦት 1985 ንኻልኣይ ግዜ ብባሕሪ ኣቢሉ ንወጻኢ ክፍትን ካብ ካርቱም ናብ ፖርት ሱዳን ወረደ። ከምቲ ናይ ፈለማ ፈተንኡ ሰብ ጃልባ ንምርካብን ምስ ሰብ ቢዝነስ ንምስምማዕን ላዕልን ታሕትን በለ። ገንዘብ ከፊለ ተወዓዒለ። ኣብ ካልኣይ መዓልቲ ኸኣ እቶም ዘስግሩና ክንድቶም ዘድልይዎም ቁጽሪ ሰባት ከም ዝረኸቡ ሓቢሮምና። 30 ንኸውን ከኣ ንጽባሒቱ ምሸት ካብታ ከተማ ኣርሒቖም ወሲዶምና። ናብታ ኣዳልዮማ ዝጸንሑ ሳንቡቕ ከኣ በብ15 ሰባት ብየማነ ጸጋም ማዕረ ኮፍ ኣቢሎምና። እቶም ኣርባዕተ መራሕቲ ከኣ በብኽልተ ቅድሚትን ድሕሪትን ደው በሉ። ወያ ሳንቡቕ ሚዛና ሓልያ ካብ ገምገም ፖርት ሱዳን ብለይቲ ተበገሰት። ረዘነ ነታ ናይ ሽዑ ጃልባ ምስታ ቅድሚኣ ዝነበረት ከነጻጽራ እንከሎ፣ እዛ ናይ ሕጂ ቁሩብ ዕብይ ዝበለት ኮይና ኣረጊትን ኮምፓስ ማለት ብሶላ ዘይብላን ከም ዝኾነ እዩ ዝገልጽ። ተሳፈርታ ገና ጉዕዞ ከይጀመሩ ፍርሕን ምጥርጣርን ክወሮም ተራእየ። ብቕድሚት ጫፍ ናይታ ጃልባ ሓደ ሽምግል ዝበለ መራሒ ኣሎ። ንሱ እቲ ቀንዲ መገዲ ዝፈልጥ ካፒተን ማለት እዩ። ቀትሪ ብጸሓይ፣ ለይቲ ብኸዋኽብቲ ተመሪሑ ኣመት ናይቲ ጉዕዞ ዝቆጻጸር። ዕምቆት ባሕሪ ይኹን መኣዝን ዝሕብር ኮምፓስ ስለ ዘይብሉ፣ ብቕድሚት ኮይኑ እዩ ነቲ ብድሕሪት ዘሎ ተሓጋጋዚኡ ዝሕብሮ። እቲ ኣውቲስታ ጃልባ ኸኣ ንየማን ኣብል፣ ሕጂ ንጸጋም ተጠወ እናበለ ይነግሮ። ንሱ ኸኣ ዝተባህሎ እናገበረ ይቕጽል። እታ ጃልባ ኣብ ቅድሚኣ መራሒ ዝሕዞ ስቴርሶ መሰል ነገር የብላን። ብወገን ድሕሪታ ጽፍሕ ዝበለ ነዊሕ ጣውላ ኣብቲ ማይ ባሕሪ ኣትዩ ይረአ። እቲ ኣውቲስታ ንየማነ ጸጋም ክጠዋውዮ እንከሎ ድማ እያ እታ ጃልባ ናብቲ ዝተደለየ መኣዝን ትቐንዕ። ካብ ሙቐት ወይ ካብ ዝናብ መከላኸሊ ዝተሓስበ ኣብ ልዕሊኣ ዝተዘርግሐ ቴንዳ ኣለዋ። ብድሕሪታ ኸኣ ከም ሽቓቕ ተሓሲቡ ብጣውላ ዝተሰርሐ ከውሊ ኣሎ። እታ ጥራዝ ካብ መግለጺ ጃልባ ናብ ኩነታትን ዓይነትን ተሳፈርቲ እያ ሰጊራ። ጉዕዞ ካብ ንጅምር ሰለስተ መዓልቲ ጌርና። ገና ደሴት ዝበሃል ኣይረኸብናን። ሓደ ካብቲ ቀንዲ ጸገም ዝኾነና ኸኣ ደገ ወይ ሽንቲ ናይ ምፍታን ነይሩ። እታ ጃልባ ብሓይሊ ማዕበል ሓንሳብ ንየማን ጸኒሓ ኸኣ ንጸጋም መሊሳ ንላዕሊ ጸምበለል ስለ እተብለካ ደገ ይኹን ሽንቲ ካብ ሰብነትካ ከመይ ኢሉ ክወጽእ? እተን ኣብ መዓልቲ ዝወሃባኻ ሰለስተ ንቑጻት ባኒ ማይ ጌርካ ኢኻ ተውርደን። ካብቶም ሰብ ጃልባ ጽሩይ ማይ ክትረክብ ዘይሕሰብ እዩ። ኮይኑ ተሪፉ ጸሚእኻ ሃንደራ ኢልካ ዘይትሰትዮ ናፍታ ዝተሓወሶ ማይ እዩ። ንሱ ኮይኑ እውን ንመዓልቲ ምስተን ባኒ ሰለስተ ኩባዮም እዩ ዝፍቀደልካ። ይዝከረኒ ሓደ ሰብኣይ ነይሮም ካብ ኩልና ብዕድመ ድፍእ ዘበሉ። ኣብ ርእሲኡ ኸኣ ብርትዕቲ ዓሶ ነይራቶም። ኣብ ዕላልና ካብ ፖርት ሱዳን ክብገሱ ከለዉ ዓሶ ሓሚሞም ከም ዝቐነዩን ቁሩብ ሕሽ ምስ በሎም ገና ከይጸረዩ እንከለዉ ጃልባ ንስዑድያ ነቒላ ምስ ሰምዑ ምሳና ከም ዝተበገሱ እዮም ነጊሮምኒ። ጉዕዞና ራብዓይ መዓልቲ ምስ ሓዘ እታ ብርትዕቲ ዓሶ ደጊሳቶም። ኣነስ እያ ከይተምልጠኒ ሕጂ ተረኽበት ኢለ ተበጊሰ እምበር እዛ ዓሶ እንድዒ ሕጅስ ፈሪሐያ ስቓይ በዚሑ ይብሉኒ እናንቀጥቀጡ። እዚ ሕማቕ ጨና ባሕሪ እዩ ኣላዒልኩም ክትገድፈኩም እያ ኣጆኹም ክትሓውዩ ኢኹም ኢለ ተስፋ ክህቦም ፈቲነ። እቲ ማይ ናፍታ እውን ሃስዩኒ እዩ ኣይተቐባበለንን ኢሎም ካብታ ተኾርምዮም ኮፍ ኢሎምላ ዝነበሩ ጸግዒ ተንስኡ እሞ በል ክሸይን ኢሎምኒ ናብ ድሕሪት ገጾም ቅጥቅጥ እናበሉ ተሳለዩ። ነቶም ረም ኢሎም ኮፍ ዝበሉ ተሳፈርቲ ሰጊሮም ጸግዒ እታ ጃልባ በጽሑ። ምስቲ ምሸት ምንባሩ ሓድሕድካ ብዙሕ ኣይትረአን ኢኻ። ገለ ደቓይቕ ሓሊፎም እዞም ሰብኣይ ደሃይ ኣጥፊኦም ደንጉዮም እናበልና ከለና ጠምቦላሕ ዝብል ድምጺ ማይ ሰማዕና። ሓደ ካብቶም ኣብ ድሕሪት ዝነበረ መጓዕዝትና እውይ ሰብኣይ ጥሒሉ፣ ሰብኣይ ድራር ዓሳ ኮይኑ ኢሉ ወጨጨ። ኣነን እቲ ኮማንድስ እንብሎ ኣብ ጉዕዞ ዝተላለኽዎ ብጻይን ነቶም ሰብ ጃልባ ሓቢርናዮም። ኣይዓጀቦም እኳ። ንኽረድእዎ ኣይፈተኑን። እንታይ ኮይንኩም ከተድሕንዎ ዘይትፍትኑ? ሰብ ዶ ኣይኮነን ጥሒሉና? እናበልና ግዒርና። ወይከ ብፍላይ እቲ ሓደ እናሰሓቐ ንስኹም ንገዛእ ርእስኹም መዓስ ኣብ ባሕሪ ከም እትጥሕሉ ኣይትፈልጡን ኢኹም። ትም በሉ ኣስርሑና፣ ተዘየሎ ኣጉባዕባዓልና። ኪኖ ምዕዝምዛምን ምንጽርጻርን ካልእ ዓቕሚ ከም ዘይብልና ኣጸቢቖም ስለ ዝፈለጡ እዮም ንዒቖምና። ካብታ ለይቲ እቲኣ ኸኣ ኣብ ልዕሌና ኣተሓሕዝኦም ዝያዳ ከትርርዎ ተዓዘብና። ረዘነ ነቲ ዝተዓዘቦ ምግብዕባዕ መራሕቲ ጃልባ ኣብታ ጥራዙ ካብ ዘስፈሮ ሕጥቦ ጽሑፍ፣ እቶም ሰብ ጃልባ ናይ ሱዳን ራሻይዳ እዮም። ሰብ ዘይኮነ ገንዘብ እዩ ዘገድሶም። ካብታ ለይቲ እቲኣ ኣርባዕቲኦም ከክንዲ ግዛዕ ዝኸውን ዱላ ጨቢጦም ከጓጥጡልና ጀመሩ። ሓደ ሰብ ካብ ቦትኡ እንተተንቀሳቒሱ እናረኣየን እናሰምዐን እዮም ብዘይንሕስያ በቲ ዱላ ርእሱ ዝፍልጽዎ። ሽዑ ጃልባ ብምልእታ ብኣውያትን ዋዕዋዕን ትንቕነቕ። በዚ ጭካነ ዝመልኦ ኣተሓሕዛ ሰብ ጀላቡ ኣዝዩ ዝተበሳጨወ ኮማንድስ ኩሉ ነገራቱ ምስ መረሮ መቸም ንሱን ቁመቱን ግዝፉን ንበይኑ እዩ። ሃንደበት ካብታ ኮፍ ዝበለላ ኩርናዕ ተንሲኡ ናብቲ ስግሩ ዘሎ ኩርናዕ ደርገፍገፍ እናበለ ተጸግዐ። ወያ ጃልባ ከም ስርዓት ሚዛና ዘንብዐት። ዳርጋ ናብ ሓደ ሸነኽ ዛዝያ ክትጥሕል ደለየት። ኮማንድስ ነድሪ ሓዊሱ፣ ኣቱም ሰባት፣ ካብ ዝኸፍእ ህይወት ኣሎ ድዩ? እሞ ሕጂ ዶ ከምዛ ሰፍኢ ግምጥል ከብላ? እናበለ ነቶም ራሻይዳ ኣፍጢጡ ጠመቶም። ዘይሓሰብዎ ዝገጠሞም ሰብ ጃልባ ንሶምን በትሮምን ኣብ ዘዘለዎ ብስንባደ ነቐጹ። ንኮማንድስ ዝእብድ ተሳእነ። ካብ ማዕበል ባሕሪ እናፈራሕና፣ ብማዕበል ሕርቃን ኮማንድስ ኩላትና ተጠራዕና። ማዕበል ሕርቃን ኮማንድስ ግን ገና ሽዑ እናፈልሐ ናብ ርእሱ ዝድይብ ዝነበረ። እታ ጃልባ ድሮ ማይ ክትዕቁር ርእየ ሰንበድኩ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።